ሰላም፣ ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ሰብ። እሺ፣ ከምኡ እውን ናይ እስጢፋኖስ ቶማስ እናሓጎ ህይወተን ሓሊፈን እኒዋ። ብዙዎቻችንም የምናከብራቸው እናት ናቸው። ዛሬ በተሰማ መረጃ ታዲያም እኚህ እናት ህይወታቸው እንዳለፈ መረጃዎች ወጥተዋል። እሺ፣ ከምኡ እውን ንዓኹም ከዘናግዑን ከህድሱን ዝኽእሉ ቪድዮታት ተዘጋጅዮም እኒው። ዓጽምኻ ክሰብረካ እየ። እቲ ስጋይ ላበይ ምስ ኸደ? ውይ፣ ውይ፣ ስጋ እኒኤካ ድዩ? ኣይ። ድኻ፣ ትሰምዕ ደለኻ? ኩሉ ይሽምጥጠካ፣ የዋግዕ ብባኻ፣ ሕንጥሸይ ተበልካ፣ ይምሓርካ ይብሉኻ። ኦፍሳይድ ገይሩ ነይሩ። እንታይ በል ትበል? ኣይትርእይን ዶ ዘለኻ ጽሑፍ? እንታይ ምዃኑ? ዘየለ ዓብዪ ናይ ጽሑፍ። ዝሮ ዝሮ 500 ቅርሺ ክትከፍል እየ ቅፅዓት። ንለይምንዳድ ብጣዕሚ እየ ዝምክር ኣለኹ። ካብኡ ግን ኣብ ፃኢ ኮንኩምሲ። እሺ፣ እዚኦም እውን ካልኦቶም እውን ክንርኢ ኢና። ሰናይ ምክትታል። እሺ፣ እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳልኩ ናብ ዝፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪዲዮ ብለህ ለቀቅ። ሙስና። ኦፍሳይድ ገይሩ ነይሩ። እንታይ በል ትበል? ኣይትርእይን ዶ ዘለኻ ጽሑፍ? እንታይ ምዃኑ? ዘየለ ዓብዪ ናይ ጽሑፍ። ዝሮ ዝሮ 500 ቅርሺ ክትከፍል እየ ቅፅዓት። ትቕፃዒ። እሞ ብሓደ ነገር ዘይንሰማማዕ። ብምንታይ? ሎማዓንቲ ቅርሺ የብለይን እኒኦ። ምሳይ ንሓንቲ ለይቲ ዘይትሓድር ወዲ። ኣነ ዘይብለ ዘለ ሙስና፣ ሙስና ንሓንቲ ለይቲ ኢልክስ ንዓይ ክትሽውድኒ? ከመይ ጌርክ ንስኺ ንሓንቲ ለይቲ ክትብልኒ ትኽእሊ? እሞ እንታይ ደኣ ይሕሽ? ንደስ በዓለገ፣ ነውራም በዓለገ። ብዘይረብሕ ኣነ ይሽወድን። ብያንስ ኣበርክትዮ። ብያንስ ዳብል ጎርዮ። ብሓንቲ ግዜ ኣነ ይሽወድን። ኣይጸላእናዮን። ኣይጸላእናዮ ቤተሰብ ኣይመስለኩምን? እስቲ ሓሳብኩም ኣብ ኮመንት እናኣመትኩም። መንግስቲ ትምህርቲ ቤት። እሺ። ሰላም ዶ ቲቸር? ሰላም ዝወደይ። እሞ እና ግልስ ኸቢርና ናብ ናይ መንግስቲ መጺና እኒና ክንምዝገብ። ኣይ፣ እሞ ቦታ ለይብልና፣ መሊና ዶ ኾንና ቦታ? ናይ መንግስቲ ዶ ይመልእ እዩ? እዎ፣ ኣጋጣሚ መሊና ኢና እኒና ቦታ የብልና። መዝግቡናማ ስኢልኩም ናብ መንግስቲ መሊእ ኢልካ ወግዒ የለዮ። ኣይ፣ መሊና ኢና ነርና እኮ፣ በቃ እስቲ በቃ ዋላ ነጸጋግዓካ በቃ ጸገም የብሉን። እንታይ እንታይ ሒዝካ ኢኻ መጺኻ እኒኻ? ሰርተፊኬት እኒኣ እዚኣ። ኦ፣ እሱ ግዴታ፣ ግዴታ እዩ እኮ እሱ። ምስቲ ማህያ የለ ምዃኑማ። እዎ። መመዝገቢ 2000 ቅርሺ እዩ ኮይኑ እኒኦ። ኣና መንግስቲ ለ? 2000 ቅርሺ። 2000 እያ ኮይና በቃ መመዝገቢ። ምስ ምግቡ ድዩ? ምስ ምግቡ ድዩ ትኽክል? ዋ፣ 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 ዋ! ሓቁ እዩ፣ ምስ ምግቡ ድዩ? ኣብ ናይ መንግስቲ ስለ 2000 ተኾይኑሲ ናይ ግሊ እንታይ ኢዳ ክኸውን? ብሮ፣ ኣነ ኣይተረደኒ። ኣይመስለኩምን ቤተሰብ? እስቲ ሓሳብኩም ኮመንት እናቐመጥኩምና እንዳቐጸልና። ድኻ። ድኻ። ትሰምዕ ደለኻ? ኩሉ ይሽምጥጠካ፣ ትሰምዕ ደለኻ? የዋግዕ ብባኻ፣ ሕንጥሸይ ተበልካ፣ ይምሓርካ ይብሉኻ። ኣብ ምንጻፍ ሃምሰቲ ኩሎም ይረግጹኻ። ድኻ። 10 ሓዘንቲ 20 ቀበርትኻ፣ ግርማ እኳ ለይብሉ ዋላ መቃብርካ፣ ጸወኻ ጸወኻ ሰማዕ የብልካ። መኪና ኣይትፈልጥ፣ ኮለል ብእግርኻ፣ ሃምጠላ ሃምበጊዕ ሓንቲ ኮለል ብእግርኻ። ስምካ የምንጭቱ ኩሎም ይሓሙኻ። ሰባት ኣይግደሹ ቆላሕ ይብሉኻ። ወቃሲኻ ብዙሕ ውሑድ ሰማዒኻ። ድኻ። ዓላሊኻ ውሑድ ትውለድ ተለኻ፣ ፈጨጭ እናበለ ኩሉ ይኾርዓልካ። ድኻ። ኣብ ርእሲ ድኽነተን ምራኽ ትሞተን። ድኻ፣ ድኻ፣ ትኽክል፣ ኣብ ርእሲ ድኽነተን። ኢሎም ልምስሉ ስምካ እናልዐሉ ብቁስ ዳኣ ይበሉ። ድኻ። ግን ኣየኻ። መሲልካ ኣዮኻ። ትኾን ትነብር ሃሙስ ግዜ ኣለዎ። ጻዕር ገዓር ድንን ቅንዕ ኢልካ። ማንም ልዕሊ ማንም ሃፍታም ትኾን ኢኻ። ድኻ። ኣየኻ። ኣብ ለለኻ ኣሊኻ ኣክሱም ጽዮን ማርያም በዓላ ተሓሊኻ። ገጽ ሰበይ የሪእኻ። ኣሜን። ይብዛሕ እንጀራኻ፣ ይባረኽ ዘርእኻ፣ ወትሩ ይሞችኻ። ኣጆኻ ድኻ፣ ሓንቲ መዓልቲ ኣላ፣ ሓንቲ መዓልቲ ኣላ። ኣጆኻ፣ ተስፋ ከይትቆርጽ፣ ተስፋ ከይንቆርጽ ካብ ባዕልና ጀሚርና። ኣይመስለኩም ቤተሰብ? እስቲ ሓሳብኩም ኣብ ኮመንት እናቐመጥኩም። ዓጽምኻ ሰብረካ እያ። እቲ ስጋይ ላበይ ምስ ከደ። ሓደ። ውይ፣ ውይ። ስጋ እኒካ ድዩ? ስጋ ናይ ምስ ከደ። ሓውላ ርእሱ። እንታይ ድማ እዚ? ኣነስ የርእየኒ ድያ? ብስሩ ክሰብረካ እያ። ውይ፣ ውይ። ኣታ ይንደረደር። ብምንታይ? ብወነ። እስቲ ቤተሰብ እንዳቐጸልና ሓሳብኩም ኣብ ኮመንት ኣቐምጡ። ኣብ 2012። ጋድዮስ፣ ዳሕና ሓዲርኩም። ጎይታ ጮማ። የስ። ዋ፣ የስ። ታማ ትገብር ኣለኻ? እንታይ፣ ናይና ስራሕ መዓዝ ሃንመጽእ ትፈሊጡ፣ ኩሉ ሻዕ ምስሓን ኩሉ ሻዕ ምድላው እዩ እምበር። ዋ፣ ምድላውኩምስ ጽቡቕ እዩ። ብቐደማይ ግን እንታይ እዩ? ኣነ ተዓዚበኩም እየ። ነገር ንስኹም ተዓዛቢ ሓያል እኮ ኢኹም። 2012 ኣብዛ ምርጫ ለማ ተዓዛቢ ኢኹም ነበርኩም። ሃመይ? ዋ፣ ቅድሚ ኸዝስ ዝልቢ ብሓደ ምስ ጨጎራ ተጠዊሱ እዩ ልወሃበና ነበረ። ሎሚ ኸ? ብቐደማይስ እንድዒ ብለይ ልቢ ኢና በሊዕና፣ ልብስ የነበረቲ። ዋይ ዋይ። ባርካ እኮ ኢኹም ሓሪድኹም። ዋይ፣ ባርካ ደሞ ልቢ የብላ እያ። ልቢ ተልህልዮ እንደጋ 2013 ጀሚረ ነብዝላ ነፃ ይሕረድ ኣሎ። ማርያምን ትገርም፣ ትገርም፣ ትገርም መልእኽቲ፣ ትገርም። ኣቤት ሰብ ሓዝዋ። መጺኣ ኢሎማ። መን እያ እሳ ብሮ? እስቲ እዛ ቪድዮ ሓቢርና ንረኣያ። ከብድና ጥርሑ ጁባና ባዶ፣ ቸጊርና እኮ ናበይ ንኸዶ? ዋየየየየየየ። ከብድና ጥርሑ ጁባና ባዶ፣ ጸጊምና እኮ። ኣየየየ። ኣታ እንታይ ኮይንካ ዋይ ዋይ ትብለኻ? ኣታ መጽያ ለማ፣ መጽያ ለማ፣ መን እያ እዚኣ? መን እያ መጽያ ኣታ? ኣታ መጽያ ለማ። ዋይ፣ እታ ኣፍቃሪትካ ግዲ መጽያ። ኣታ ሳምሓሸትኒ፣ ኣታ መጽያ ኢሎማ። ኣታ መን? ድኽነት። መጽያ ኢሎማ። እዚኣሲ መጽያ ኢሎማ። ኢሎማ። ጦርነት። ዋየ፣ ዋየ ዶ ኮይኑ ዝበሃል? እንታይ ደኣ? ያዓው። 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 ሓቂ ድዩ? ትኽክል። ያዓው እዩ ዘብል እዚ። ያዓው ጥራሕ ኣይኮነን ዘብል፣ ያዓው። ኣይመስለኩም ቤተሰብ ግን ሓደራ፣ ሓደራ። ነዚ ነገር እዚ ትድግፉ ሰባት ከይትህልዉ ካብ ልቢ እየ ሓደራ። እና እንዳቐጸልና እስቲ። ሰላማት፣ እዚ ቪድዮ ሪእና ንመለስ እሞ ኮሜንት ኣራእና ንስሓቅ ኢና። እሺ። ቆርኬ ትስሕቢ ተስ ብርኽቲ ዘር። ጀማሪ ድፍተራ ይውዕልለ። በቃ በትስ ስራሕና ወዲና ኣለና። ካሜራማን። እተን ጫማ ሓደሽቲ ድየን? ኣታ ሓዞ። ካብ ኢሞ ያምሊጣ። ካብ ኢሞ ያምሊጣ። ማዘር ሄረ። ኮመንት ጽሑፉ ሰባት ማርያምን እንደሁሌም ላይክ ይግበኩም። ናይ ብሓቂ ብእውነት ማርያም ካብቲ ቪድዮ ዝሰርሕ ሰብማ ኮመንት ጽሕፍ ሰብ እዩ ብጣዕሚ ዘዝናኒ። ብዙሕ ግዜ ማለት እዩ ተዓዚብኩም ልቢ ኢልኩም ተሪእኹሞ ቤተሰብ። እና እንዳቐጸልና። በዓልቲ ገዝኡ ስራሕ የብልካ ኢላ ለባረረቶ ማይክ ን273 ሚልዮን ሎተሪ ኣሸናፊ ኮይኑ፣ ል15 ዓመታት ዝኣክል ብሓደ ኣለለል። ጸኒሑ። ነገሩ ግን ቅድሚ 6 ወርሒ ስራሕ ፈቲሑ ኣብ ገዛ ከፍ ኢሉ ነይሩ። ንኣነ ለምጻእኹልካ ላቆርጠምካ ኣይትነብሪ፣ ኪድ ውጻእ ኢላ 6 ወርሒ። በዓልቲ ገዝኡ። ሓጸርቲ እየን እኮ ግን። እሱ ለለ፣ ንሻሂ ኢላ ብልሃወቶ 10 ቅርሺ ሎተሪ ቆሪጹ፣ ድሕሪ 6 ወርሒ 273 ሚልዮን ወጺሕዎና። እንታይ ኢላ ትከራኸርላ በዓልቲ ገዝኡ? 273 ኣነ ሚልዮን። ልሻሂ ኢለ ብልሃወኽዎ ቅርሺ ቆሪጽዎና ይግበአኒ ኢላ ትከራኸርላ። ስራሕ የብልካ ወይ ስራሕ የብልካ ኢልኩም ትበኣሱ ሰብ ሓዳር። ፈጣሪ ድንጉም በይ ሓደ መዓልቲ ናይኹም ልብሎም ነገር ስለ ልመጽእ ትዕግስቲ ግበሩ እታ ልማሊ ደቂ ዓበይቲ ስለላ ይግባእ ኢሉ ይከራኸርሎ ብቻ። ሰብ ሓዳር ብስራሕ ምኽንያት ከይትፋትሑ ልማሊ። መቸኹም ተተመችኩም ሼር። ብጣዕሚ ትኽክል ማርያም። እምነትናሲ ሓዳርናሲ ብቕርሺ ተመርኮሰ ክኾን የብሉን። ማርያም ብቕርሺ ተመርኮሰ ክኾን የብሉን ሓዳር። ካብ ልቢ ኣነ ተዘይመኮርኩ ካብቲ ሓዳር ተዘይወጻእኩ ግን ብቕርሺ ተመርኮሰ ሓዳር ክኾን ክህልወኒ ኣይደልን ንባዕለይ። ከም ባዕለይ መጀመርያ ብቕርሺ ተመርኮሰ ሓዳር ተዝቕርየኒ ይሕሸኒ። ኣይመስለኩም ቤተሰብ? ተዝቕርየ ይሕሸኒ። ብቕርሺ ተመርኮሰ ሓዳር ሓዳር ኣይኹን፣ ኣይሰምርን ስጀመር። እዛ ሰብ እዚኣ ስሕሰቦ 6 ወርሒ ኢሉ። 6 ወርሒ ምዕጋዝ ዝኣበያሲ ስጀመር ሓዳር ኣይኮነትን ደልያ እዛ ሰብ እዚኣ። ቅርሺ ሪኣ ወይ ኣትያቶ ነይራ መጀመርያ፣ ወይ ብቕርሺ ደልያ እያ ኣትያ ነይራ። እዚኣ ሓዳር ትደሊ እውን ኣይመስለኒ። እና እንታይ ክብለኩም ደልየ እየ መስልኩም ደቂ ዓበይቲ፣ ኣብ ቅርሺ ተመርኮሰ ሓዳር ክንኣቱ የብልናን፣ ክንሕዝ እውን የብልናን። ሓዳር ፍቕሪ ዘለዎ፣ እምነት ዘለዎ፣ ምክእኣል ዘለዎ፣ ያው ጎበዝ እኳ ተዘይኮንኩ ንግግር ግን ኣብ ከምኡ ተመርኮሰ ተዝኸውን ይምረፅ። ኣይመስለኩም ቤተሰብ? እና ሓሳብኩም ብኮመንት እናቐመጥኩም ናትኩምና እና እንዳቐፀልና እስቲ ቤተሰብ። ሰው ግን ይህን ድፍረት ከየት እያመጣው ነው ጋይስ? እስኪ ይህን ቪዲዮ እዩትና ኮመንት አብረን እናነባለን። እሺ። የሚሸርብሽ ሹራቡ እቺ ነው። ሮጂ ጫማ። ተታይ ቀርያ ቤተሰብ። እወዳለሁ። የት ነው የሚሄደው ካለ ጸጉሩ ሊሾርብ ነው። እወዳለሁ። ፓንት አይፐነትም እንዴ? ምን አባለ ስልኬን ሽጬ ሬዲዮ ልግዛ መሰለኝ። ይሻላል። ይሾርብሽ አባት። ደስ ደስ የሚል ሰማለህ። ይሸርብሽ የአባቴ አምላክ። ቲክቶክ መሆኑንም ይረሱታል መሰለኝ አንዳንዴ። አይ እንትን ነው የቀረው ሰው እዛ ነው ያለው ብሎ ነው ብሮ። እኔ ትንሽ ላግዝ እዚህ ላይ አይመስለኩም ቤተሰብ? ናይ ደሓር ሰብ እዩ ኢሞ ዘሎ ኢሉ ስለ ዝሓስብ እዩ። ኣይመስለኩምን? እስቲ እንዳቐጸልና። ንለይ ምንዳል ብጣዕሚ እየ ዝምክር ኣለኹ። ካብኡ ግን ኣብ ጥቓኹም ኩምሲ ትብሉ፣ "ሕደጉ፣ ሕደጉ፣ በቃ ደስ ይብል፣ ሕደጉ፣ ስቕ በሉ፣ በቃ ጌጋ እዩ፣ ጌጋ።" እና እንታይ ይኹን ሕዚ? እንታይ ይጠበስ? ኣይትሕረርዋ ግን፣ እሺ? ኣነ ክዕገስ እየ ከም ግለ። እስኹም ግን ኣይትሕረርዋ። ተዓገሱላ። ኣቤት ሰብ። እስቲ እንዳቐጸልና። እንታይ ሰርካ ክትጎይ ኢለኻ? ዋይ፣ ህጣጣ። መን ከይሕዘኒ እየ ልጎይኸ? ዋይ፣ ኣነ ሕዘካ? ዋይ፣ ድፍእ ኣቢለካ። ኣነ ሕዘካ? ትስሕና ግዲ። ሓዊ ድዩ? ሓዊ ድዩ? ሓዊ ድዩ? ለሓስካዮ ለይብልካሰ ትስሕና፣ ትስሕና ኣይትብል። ኣይ፣ ላበይ ኢኻ ማሪ ትለኻ፣ ከካይደካ ዋላ። ጽቡቕ ዝሓወይ። ሎሚ እኮ የኾነይ ዶ መንገዲ ሰብ ኣብ ገዛኻ እውን በይንኻ ኮፍ ወይ፣ ብስሩ እንታይ ኢኻ ኮንካ? ሕጊ ሞይቱ ሓሊመ። ኣበይ ኢኻ ነይርኻ? በይዛኻ? ኣበይ ነይርኻ? ሕጊ ሞይቱስ፣ ተስካሩ በሊዕናዮስ፣ ብስሩ እዩ ነይርኻ ማለት እኮ እዩ። ኣታ ተስካርስ በሊዐ ጸኒሑ እዩ። ሰሚዕኻ ትወግዒ። ከም ንሞተ። ጸኒሑ እዩ። ተላዒሉ ይኾን እዩ ብሉና። በላ። ኣይ፣ የተላዕለይ ዘብረቕርቕ፣ የተላዕለይ ኣብኣ እያ፣ ኣብ ነቐደማ። ፈለቕ ኣይብላን። ኣይመስለኩም ቤተሰብ ወይ ተተጋጌኩ ኣብ ኮመንት ኣእርሙኒና። ምንም ደቂሳ እያ፣ ኣይተስአትን። ኣይመስለኩም ቤተሰብ? እስቲ እንዳቐጸልና። ለሓዳር ለይኾና ኣጓላት። እስቲ ይንገረና ብዝርዝር፣ ንስምዓዮ። እዛ ቪድዮ ሓቢርና ንረእያ። ደቂ ዓበይቲ ለሓዳር ለይኾና ዓይነት ኣጓላት ቁጽሪ 2። እሺ። እኒኦ ብደንብ ገይረ ክነግረኩም እየ ማለት እዩ። ንገረና፣ ንሰምዐካ ኢና። እሺ። ቁጽሪ 1 ብቐዳማይ ተናጊርና ኢና። ቁጽሪ 2። ይረአየኩም ኣሎ ድዩ ደቂ ዓበይቲ? ምንም ክርኢ እንደኻላን። እንታይ ንምግባር ደሊኻ ኢኻ? ሓደ ጎዘይ ኢሊ ባዕለይ እናሓሰብኩ ክነግረኩም እየ። ላዕሊ ሓዳር ትኾን ጓል ሃም ዓይነት መሲልኩም ደቂ ዓበይቲ ንኣላ ትደሊ። ንኣላ ትደሊ ማለት እንታይ እዩ? ሕዚ ተቆኒና ወይ ሓድሽ ክዳን ገይራ መጺኣሲ፣ እንእዳ ስኻ ኣጥዑምኺ ብጣዕሚ ቆንጆ ደስ ክትብሊ ትብላ ትደሊ ዓይነት ጓል እንተኾይና፣ ለሓዳር ኣይትኾን። ኮይና ለይትኾን ተይልኻኒ፣ ሃምዚ ሸይጣን ለሄዋን ማለት እዩ። ተሳሕታ ተሎ ብናእዳ እዩ ሳሒትዋ። ሃመይ እኒኤኺ ናይ ሰማይ ናይ ምድሪ ንግስቲ ኢሉ ለሄዋን እፀ በለስ ኣብሊዕዋ ሓቂ ዶ? እሳ ጠፊኣ ንሕና ጠፊእና ሃም ኣለና። እስኻ ብስራሕ ምኽንያት ለኻሊእ ዓዲ ኸይድኻ፣ ጎረቤትኻ መፂኡ ላብ ሰበይትኻ ኣንኢዱ ማለት እዩ። ሃምዚ ለሄዋን ሸይጣን ለንእዳ ኣንኢዱ ቦይ ከጥዕመልኺ፣ እስኺ ትመስሊ ቆልዓ ዳ ኢኺ ምግናዩ ሰብኣይ ክኩዕ ድለኛ እዩ ገለ ኢሉ ንኣዳ ኣንኢዱ ኣንከ እንግር ተቢልዋሲ። ጽቡቕ እዩ፣ የጽቡቕ እዩ። ኣይተድልየካ እዩ። ንኣዳ ትደሊ ጓል ወዲ ዓበይቲ ለሓዳር ኣይትኾን። እዘን ንኣዳ ደላ ጓላት ለሓዳር ኣይኾናን። ተቆንና መጽያስ ዋጥዕምልኺ ደስ ክትብሊ። ንምንታይ እሞ ለይትለን ትለካ ትኾን ኣይተድልየካ። ንኣዳ ደላ ጓላት ኣየድልያይ። ሄዋን ሸይጣን ስለ ለነዳ እያ ካብ ገነት ተባሪራ። ስለዚ ንኣዳ ትደሊ ጓል ለሓዳር ኣይትኾኒ፣ ኣይትኾኒ፣ ኣይትኾኒ። ባይ ዘ ወይ ብጣዕሚ፣ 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 ብጣዕሚ እንዲኻ ተጋጊኻ፣ ብጣዕሚ ማለት እዩ። ቁም ነገረኛ ትሓስብ፣ ኣብ ሓዳር ለ ብጣዕሚ ስሬስ ትሓስብ ንሓዳር ጓል ኮይና ትደልየካ ንሓዳር ንቁም ነገር ኮይና ዋላማ ናእዳ ትደሊ እያ። ኩለን ናእዳ ዝደልያሲ ንቁም ነገር ኣይኮናን ትብል ተጋጊኻ። እዚ ዓብዪ ጌጋ። ጓል ኣንስተይቲ ብተፈጥሮኣ ናእዳ ስለ ትደሊ እያ፣ ከተመንጉሳ ስለ ትደሊ እያ እምበር ንሓዳር ቁም ነገር ዘይትኾን ኮይና ኣይኮነትን። ጓል ኣንስተይቲ በቃ ንሓዳር ትደልየካ፣ ንቁም ነገር ትደልየካ ለማ ናእዳ ትደሊ እያ። በቃ እዚ ተፈጥሮ እዩ፣ ምንም ክቕየር ኣይኽእል። ኣቤት ሰብ ኣይመስለኩምን? እስቲ ኣብ ኮመንት ሓግዙንና እንዳቐጸልና እስቲ። እዚህ ሶሻል ሚዲያ ላይ እኚህን እናት ሁላችሁም ታውቋቸዋላችሁ ብዬ አስባለሁ። የድምፃዊ እስጢፋኖስ ቶማስ አያት ሲሆኑም ሶሻል ሚዲያ ላይም ታዲያ የተለያዩ ቪዲዮዎችን በመልቀቅ ብዙዎቻችን የምንወዳቸው ብዙዎቻችንም የምናከብራቸው እናት ናቸው። ዛሬ በተሰማ መረጃ ታዲያ እኚህ እናት ህይወታቸው እንዳለፈ መረጃዎች ወጥተዋል። ታዲያ እዚህ ሶሻል ሚዲያ ላይ ብዙ የሚያስተምሩ ብዙ ነገሮችንም በተለይ ደግሞ ከአመታት በፊት ከእስጢፋኖስ ቶማስ ጋር ሆነው ይሰሩልን ነበረ። አሁን ግን በህይወት እንደሌሉ መረጃዎች ወጥተዋል። ለእሳቸውም ታዲያ ፈጣሪ ነፍሳቸውን በገነት ያኑራቸው። ለእስጢፋኖስ ቶማስም ታዲያ መጽናናትን እመኛለሁ። ለመላው ቤተሰቦቹ መጽናናትን እመኛለሁ። እሺ ቤተሰብ፣ ንዐአን መንግስተ ሰማይ የዋርሰን እንዳበልኩ ንስጢፎና ንመላእ ስድራ ቤት ድማ ጽንዓት ይሃብኩም ክብል ይፈቱ። እዚ ለቤተሰብ ናይ ሎማዓንቲ ቪድዮና እዚ ይመስል ነይሩ። ብኻልእ ቪድዮ እስካዕ ንራኸብ በብዘለኹም ይመችኹም። እዚ ቪድዮ ዝተመችኩም ሳብስክራይብ ምግባር ኣይትረስዑ ደቅኖ። ይመችኹም።